ድፍረት ኣለሚድዎ እኳ እንተኾነ፣ ሰብኣይ ካብ ስራሕ ከይኣተወ እሞ ኸኣ ኣብ ገዛ እንዳወዓለት ደገ ኣማስያ ሰኺራ ንገዝኣ ተመሊሳ ከይኣኽላ እሞ ኸኣ ኣራፊዳ ተሲኣ ክንሳ ዝኾነ መግቢ ተማላእ ክትብል ዋላ ሓደ ክወሓጠሉ ኣይከኣለን። ርጉጽ እዩ፣ ሰብኣይን ሰበይትን ካብ ተመርዓወ ሓደ ኣካል እዩ። እዝን እዝን ዝብሉ ነገር ከም ዘይኮነ ይፈልጥ እዩ። ናይዚኣ ግና መወዳእታ ስለ ዘይብሉ ተወዲእዎ እዩ። ሓዳር እንዳተመላላእኻ እዩ እምበር ብሓደ ኢድካ ክተጠቓ ከም ዘይትኽእልን ሓደ ወገን ንኹሉ ክሽፍን ኣይክእልን እዩ ካብ ኮነ፣ ንሱ ደገ ውዒሉ ክመጽእ እንከሎ ገዛ ካብ ወዓለት እቲ ዝግባእ ናይ ገዛ ስራሕ ኣጻፊፋ ንሰብኣያ ብፍሽኽታ ክትቅበሎ ግዴታኣ ምዃኑ ክትግንዘብ ይግብኣ። ደገ ተካሉ ውዒሉ ኣብ ገዛ መጺኡ ገልጠምጠም ክብል ንሳ በቲ ምስ ጽፍራ ክትወላወል ምስ ሓዳር ዲኻ ቁጽር ዋላስ ንይምሰል ምንባር ቅጭ መጺእዎ እዩ። ብሰንካ ክብረቱ ሸይጡ በሊዕዎ እዩ። ሰብኣይ ከም ሰብኣይ ኣብ ገዛ ዘይክበር እንተኾይኑ ነቲ ኣብ ደገ ዝገብሮም ንጥፈታት ጸላዊ እዩ። ንፉዕ ሰራሕተኛ ዝነበረ ወዲ ሓንሳብ ሓንሳብ ብሰንካ ዘይከውን ጌጋታት ኣብ ስራሕ ስለ ዝገብር ኣብ ዓይኒ ኣስራሕቱ ስሕት ኢሉ ይኣቱ እዩ። ጓል ግና ዝግድሽ ኣይኮነትን። ንሱ ምስኣ ይሓሉ ኣይሓሉ ዋላ ጠቕሊሉ ይኽድ እጥጥ ኣይብላን እዩ። ምስ ዝደለየቶ ሰብ እያ ስራሕ ምስ ከደ ወረ ከሎ ከይተረፈ ተዕልል። ንሰብኣያ መዓረይ ሽኮር ምባል ገዲፋ ኣብ ፈቐድኡ ንዝተላለየቶ ወይ ዝተላለይዋ ከምኡታት ትብል። ሕጅስ መይተ ኣይማልኣለይ ብምባል ጥርሑ ደኣ ናብ ገዝኡ ኣበለ። ገና ምኽፋት ድምጺ መዓጾ ምስ ሰምዐት እያ ተማሊእካለይ ዶ ክትብል ኣብ ሳሎን ኮይና ተዛረበት። ከይመለሰ ጃኬቱ ኣብቲ መንጠልጠሊ ኣንጠልጢሉ ናብ ውሽጢ ሳሎን ብምእታው መፍትሕ ኣብቲ ጣውላ ሰው ኣቢሉ ብምድርባይ ዘፍ ኢሉ ኣብቲ ሳሎን ብደዉ ኮፍ በለ። ኢድ ኢዱ ክትርኢ ጸኒሓ ኣበይ ደኣ ኣሎ ክትብል እያ ሓቲታቶ። ከይመለሰ ቴሌፎኑ ኣውጺኡ ክጠዋወቕ ጀመረ። ደጊማ ሓቲታቶ እውን ስቕ ምስ በለ ካብቲ ኮፍ ዝበለትሉ ሳሎን ተሲኣ ነታ ሞባይሉ ካብ ኢዱ ብምምንጣል ናብቲ ነዊሕ ሳሎን ሰንዲኣ ክተጓጠጠሉ ጀመረት። ንኡ ዝሃበ ዓቕሊ ንመን ሂብዎ እዩ? ገሊኦም ስባ እንተዝኾኑ ብምሒር ምብስጫው ናይ ኩሉ ገይሮም ኣጋንንቲ ክሳብ ዝረኣይዋ ብጽፍዒት መላደድዋ ነይሮም። ኣበይ እሞ ኢላቶ? ስቕ እውን መልሲ ዝበለየ ዝመስል ንሳ ግና ከም ፍሬኖኣ ዝተበተኸት መኪና ስቕ ኢላ ብዘይ ልጓም ኣፋ ዝሃባ ትጭድር ነበረት። ምስ መረሮ ግና ኣታ ሓፍተይ ንሽሙስ ጓል ኣንስተይቲ ኢኺ። ኢድን እግርን ፈጣሪ ሂብኩ ከሎሲ እሞ ኸ ኣስቤዛ ኣብዚ ገዛ መሊኡ እናሓለወ ኣክንደ እትው ኢልኪ ውራይ ከብድኺ ትገብርስ ካብ ደገ ክትእዝዚ ቁሩብ ህልና ይብልክን ድዩ? ወረ እንታይ ክኾነልኪ ኢኺ ትደልዪ ዘለኺ? ክንዲ ክበሪ ቁርን ንፋስን ኣይትተሓረሚ ኢለ ዘሐንከኩሲ እዚ ኩሉ? በጃኺ እባ ነዚ ቀዳምን ሰንበትን ቀሲነ ከዕርፈሉ ግደፍኒ። ካብ ገዛ ሓሊፎሞ ናበይ ክኸይድ? ወረ እንታይ ግበሪ ኢኺ ትብለኒ ዘለኺ? ተወዲእዎ እዩ። ናይ ምስራሕ ዘይምስራሕ ንስኻ ኣይትናገረንን ኢኻ። ጥራሕ ሕጂ እውን ከይድካ ኣምጻል ወይ ድማ ደሓን ዘይእዝዝከ እንታይ ምሳኻ ዘዛርብ ኣለኒ ብምባል ናብ ሞባይላ ብምኻድ ደለ ደለ ሰለፍ ደርሆ ኣይትበል ካልእ ምስናይ ዝስተ ናይ በይና ጥራሕ ኣዚዛ ተናፊሓ እንዳሕናሕነት ክትጽበ ጀመረት። ነቲ ዝኣዘዘትሉ ገንዘብ ቁሩብ ውስኽ ኣቢልካ ነቶም ዝተጸገሙ ስድራኣ እንተትሰደሎም ምሓሸ። ደሓር እንታይ ኮንካ ዘይትሰደሎም ዶ ገለ ኢላ ካብ ምዝራብካ ምስ ደሓነት እንዳበለ ምስ ነብሱ ኣብ ዕላል ኩሉ። ድሕሪ 15 ደቓይቕ ይኸውን ዝኣዘዘቶ መግቢ ሒዙ ደበኽ ብምባል መዓጹ ጭር ኣበለ። ተቐበሎ ዝዓይነቱ እንተጠመቶ እኳ ሃሲዋ ድዩ ስቕ ምስ በላ ኮርነፍነፍ እንዳበለት ኬዳ ተቐቢላ ቲፕ ሂባ ኣፋንያ መዓጹኣ ዓጽያ ኣብቲ ሳሎን ኬዳ። ከምዛ ተኣሲሩ ዝቐነየ ከልቢ እሞ ዝተፈትሐ ሃርጎምጎም እንዳበለት ምብላዕ ተተሓዘቶ። ንቐደም ከማን ኣይበለቶን። ኣብ መንጎ ግና ትማሊ ኣበይ ኣምሲኺ ኢለኪ ኣይመለስክለይ ምስ በላ ነገር ዲኻ ደሊኻኒ ምስ መሓዙተይ ክዘናጋዕ ኣምስየ ምስ በለቶ ሃራይ ተዘናጊዒ ንበል እሞ መን እዮም በዓልቲ ሓዳር ክንስኺ ለይቲ ምድሪ ዝደውሉልኪ ምስ በላ ተገልቢጣ ንምንታይ ቴሌፎነይ ሂዝካያ ብምባል ዝገደደ እምባ ገብሩ ኣበገሰት። ኣብ ሓዳር ከም ዘላ ዝረስዐት እያ ትመስል። እዚ ስቕ ኢልካ ናይ መስተ ፋብሪካ መሲልካ ምምጻእ እንተትገድፍዮ ጽቡቕ እዩ። ኣነ ሓዳረይ ክብረተይ ካብ ምባል ሓሊፈ ዋላ ሓደ ሕማቕ ዝበደልኩኺ ነገር ከም ዘየለ ኣጸቢቕኪ ትፈልጢ ኢኺ። ምሕንቃቐይ ከም ዕሽነት ድኽመት እንተ ቆጺርክዮ፣ ጽባሕ ንግሆ ተማሓሊልኪ ከማን ከማይ ዝኣመሰለ ሰብ ፈጺምኪ ኣይክትረኽብን ኢኺ። ልዕሊ ዓቐን ተጻዊረኪ ትፈታተንኒ ኣለኺ። ኣነ ማዕዳ ወለደይ ከኽብር ኢለ እምበር፣ ምሳኺ ኣብዚ ዘዳርቕ፣ ዘባእስ፣ ዘጨቃጭቕ ነገር የብለይን። ሓዳር ባህ እንተዘይኢሉኪ መመንገድና ንግበርሞ ሽዑ ድላይኪ ትኾኒ። ክሳብ ምሳይ ዘለኺ ግና ምስ ማንም ፈቐዶ ክትዘሪ ኣየፍቅድን። ስቕ ኢልኪ ድማ ኣፈርፈር ኣይትበሊ። ሕጊ ሆላንድ ተኣማሚንኪ ጠራዕራዕ ኣይተብዝሒ። ካብዚ ሓዳር ዝረኸብክዎ ጭንቀት ውርደት እንተዘይኮይኑ ዋላ ሓደ ኣይከሰብክሉን። ምእንቲ ርስኡ ናይ ወለድና ካብ ኮነ ዕዳ ቀለለ ተወዲእዎ ምስ ተዛረባ። ኣታ ሓወይ፣ ጻዕዳ ይጽናሕካ፣ መኣስ ገዲደ ኣሲረ ኮፍ ኣቢለካ? ክትከይድ እንተደሊኻ ክትከይድ ትኽእል ኢኻ። ኣውሪዱለይ ዶ እንዳበለት ውራይ ከብዳ ምግባር ደኣ ቀጸለት። ሃንደበት ካብ ስራሕ ተፈዲሱ መኪንኡ ስለ ዝተበላሸወት በቲ ናይ ከተማ ሜትሮ ዝበሃላ ባቡራት ገይሩ ንገዝኡ እንዳከደ ከሎ ሰብ ክተወርድ ክተድይብ ደው በለት እሞ ሜትሮ ጉዳያ ገይራ መሊሳ ተበገሰት። እንተኾነ ግና ካብቶም ዝጸዓነቶም ሰባት ነታ ኣቐዲሙ ዝተላለያ ጓል ጽዒና ነበረት። መጀመርታ ንሳ ድያ ኣይኮነትን ኢሉ ቀው ኢሉ ክጥምታ ድሕሪ ምጽናሕ ንሳ'ያ ስለ ዝበለ በይኑ ተጸጊዑ ኮፍ ኢሉ ስለ ዝነበረ ነታ ደው ኢላ ዝነበረት ጓል ጸውዓ። ፈጺማ ፈለማ ኣይረኣየቶን ነይራ። ሽማ ክጽዋዕ ምስ ሰምዐት ብስንባደ ቁልሕ ምስ በለት ነቲ ዘረጋግአቶ ወዲ ምስ ረኣየት ብፍሽኽታ ናብኡ ምኻድ ምስናይ ክምስትኣ ኢዳ ንሰላምታ እንዳሰደደት ከይዳ ደኣ ኣብ ጥቕኡ ኮፍ በለት።